ነገራት እናተፋሕፍሑ ባም ክትብል ኢኻ፣ ቅድሚ ሰብካ ከይትኣርግ። ልክዕ ከምታ እርሳስ ገዚእካያ ድምድምቲ ነይራ ጸሪብካ ትጽሕፈላ፣ ኣንደበትካ ድማ ክትጸርቦ ክተለማምዶ ትኽእል ኢኻ። ብኸመይ? ኣዘራርባኻ እዩ እቲ ሰብ ኢንጆይ ዝገብሮ። ጥዕምቲ መግቢ ሰሪሐ እንተ ደኣ ኣቀራርባ እቲ ሓደ ሓደ ሰባት ሓቂ እንዲሞ ከምኡ ኢለ ይዛረቡ ዝብሉ ሰባት ኣለዉ። ኖ፣ ኖ፣ ጌጋ፣ ጌጋ፣ ጌጋ። ገሊኡ ሰብ ርርርርርር ገለ ኢሉ ይዛረብ። ገሊኡ ሰብ ከኣ፣ ብድሕሪኡ ድማ ኸይድ ነይረሲ፣ ከምዚ ሕጂ እዚኣ ስምዕዋ። ምሽ ኣለኩም ከምዚ፣ ኣንታ እንታይ ዝበሃል እዚ ከምዚ፣ ምሽ ሓደ ግዜሲ ከምዚ ጌርና ነርና ከምዚ፣ እኳ ዛረብ፣ ዓይንኻ ዛረብ እዩ። ካልእ ስንኻ ዛረብ እዩ። ብዙሕ ነገር። እና መቸም ዋይ ኩስቶ እኮ ክጥዕም፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ቀሺ ቀሺ፣ ምስ ሸኽ ሸኽ። ኣብዛ ዓለምስ ሓዱሽ ነገር የለን ጋይስ፣ ሓዱሽ ነገር የለን በቃ። እስኪ ሓደ ነገር ክሓተኩም፣ ምስ ሰብ ተዕልሉ ኣለኹም እሞ ንበል፣ ንስኹም ዝሓሰብኩሞ ካልእ፣ እቶም ሰባት ዝተረድኡኹም ከኣ ካልእ። ብድሕሪ እሳቶም ወይ የንጸርጽሩ፣ ወይ ይኹርዩ፣ ወይ ይሓርቁ፣ ወይ ከኣ ይቕየሙልኩም። እንታይ ተዛሪብካ ኣይኮነን ወይ ሓደ ሓደ ሰባት ሓቂ እንዲሞ ከምኡ ኢለ ይዛረቡ ዝብሉ ሰባት ኣለዉ። ኖ፣ ኖ፣ ጌጋ፣ ጌጋ፣ ጌጋ። ሓቂ ስለ ዝኾነን ኣይኮነን እቲ ጸገም፣ ከመይ ትዛረቦ እዩ እቲ ጸገም። ንሓደ ነገር እንታይ ተዛሪብካ ኣይኮነን ዘገድስ፣ ከመይ ኢልካ ተዛሪብካዮ። ሓብተይ ሻሂ ባ ሰሓብለይ ፕሊስ፣ ሻሂ ባ ስቲኒ፣ ሻሂ ባ ኣምጽለይ ፕሊስ ክትብላ ከላ፣ ሄይ ሻሂ ባ ኣምጽለይ ክትብላ ከለኻን ዘሎ ፍልልይ መቸም ትፈልጥዎ ኢኹም። ሕጂ it's not what you say, it's how you say it። ከመይ ኢልካዮ ደኣ እምበር ንነገራት እንታይ ኢልካ ኣይኮነን። ሕጂ ብፍላይ ኣብ ናትና ማሕበረሰብ ልቡ ጻዕዳ እዩ ኣፉ እዩ እምበር ይብሉኻ። ኣፍካ ልብኻ ጻዕዳ ምዃኑ ብምንታይ መረጋገጺ ኣለኒ? ብምንታይ ከረጋግጽ እኽእል? ኣነሲ ኣነ ልበይ ጻዕዳ እዩ ኣፈይ ዒደር እንድሕር ኢለኩምሲ እንታይ መረጋገጺ ኣለኩም? መልሓሰይ ዒደር ምዃና ኦልረዲ ትወግኣኩም ኣላ፣ ትድቃስ ትኸልኣኩም ኣላ ንበላ። ልበይ ጻዕዳ ምዃኑስ እንታይ መፍለጢ ኣለኩም? ወላ ሓንቲ። ስለዚ ነብስና ምቕሻሽ ንግደፎ። ከምዚሲ ኣጋጢሙኩም ይፈልጥ ዶ? እስኹም ሓሳባትኩም ክትገልጹ ትደልዩ፣ ግናኸ ነቲ ሓሳብኩም ዝምጥን ቃላትሲ ኣብ ሽዑ በጺሑስ ህልም ገለ ብለኩም፣ በቃ ይጠፍኣኩም። እምበኣርከስ እቲ ጸገምና ሰባት ስለ ዘይርድኡና ዘይኮነሲ ንሕና ከመይ ጌርና ንዛረብ ኣለና ስለ ዘይንፈልጥ እዩ። ከም ኣቀራርባኻ ከም ኣዘራርባኻ እዩ እቲ ሰብ ኢንጆይ ዝገብሮ። ጥዕምቲ መግቢ ሰሪሐ እንተ ደኣ ኣቀራርባ እቲ ዘይጸቢቓ ብዓይንኻ ሜይቢ ናይ ክትምስጠካ ትኽእል ንኽትበልዓ ማለት እዩ። So the same way እቲ ትሕዝቶ ኣሎ፣ እቲ ጽባቐ ኣሎ፣ ናይ all these positive things ከለና ሰኣን ምፍላጥ፣ ሰኣን ፕላትፎርም ምርካብ ኢና። ቅድሚ ከመይ ኢና ንዛረብ ምባልና ድማ ስለምንታይ ኢና ክንዛረብ ንፈርሕ ዝብል ቃል ክንምልስ እዩ ዘለና። እቶም ቀንዲ ዕንቅፋት ድማ እዞም ዝስዕቡ እዮም። ቀዳማይ፣ ከይንጋገ ምፍራሕ። ነቲ ዘረባና ከይቃወምዎ፣ ሪጀክት ከይገብርዎ ስለ ንፈርሕ ኢና ስቕ ንመርጽ ማለት እዩ። ሰባትሲ ነቲ ዘረባና ከይነቕፍዎ፣ ከይግምጉምና ወይ ድማ ከይፈርዱና ስለ ንፈርሕ እዩ። ዝኾነ ዘረባ ምስ ተዛረብናሲ፣ ዋ፣ ኣንታ እንታይ ወሪድዎ? ከምዚ ኢሉስ ይዛረብ? ዓብዪ ሰብ እንዳበልናዮ፣ ካብኡ ትጽቢት ዘይግበር ናይ ቆልዓ ዘረባ። ንስኻ ከምዚ ዶ ይበሃል ኢሎም ነቲ ዘረባና ከይፈርዱና ወይ ድማ ብዘረባና ከይመዝኑና ስለ ንፈርሕ እዩ። ጌጋ ቃል እንተተዛሪበስ ዝብል ስግኣት ንየእምሮና ከም ዝእሰር እዩ ዝገብሮ። ግን ከኣ እኮ ተሓሲብካዮስ ዘይጋገ ሰብ እኮ ከኣ የለን። ግን ሰባት እንታይ ክብሉኒ እዮም፣ ከምዚ ተኾነኸ ገለ ኢልናስ ንጭነቕ። እንታይ እሞ ተዛረብ በቃ። እንተ ተጋጊኻ ድማ ትእረም። ኖርማል ነገር እኳ። ካልኣይ፣ ናይ ሰባት ኣሉታዊ ገምጋም ምፍራሕ። ሰባት ብዛዕባ ኣዘራርባና፣ ኣቃውማና ወይ ድማ ኣተሓሳስባና እንታይ ክብሉ እዮም ዝብል ጭንቀት ካብ ምዝራብ እዩ ዝዓግተና። ዝሓበጠ ይተኮስ ኢልካ እንዳ ሓሳብካ ግለጽ። ጥራሕ ንሰብ ዝጎድእ ካብ ስነ ምግባር ዝወጸ ይኹን። ኣብዚ ዓለምስ ሓዱሽ ነገር የለን ጋይስ፣ ሓዱሽ ነገር የለን በቃ። ተዛሪብካሲ ከምዚ ዝኾነ ጎበዝ ዝፈርሰካ እዩ ዝመስለካ። ዋላ ሓደ ዝፍጠር ነገር የለን። እኳ ደኣስ ናጽነት እዩ ክስምዓካ። ስለዚ ሓሳብካ፣ ርእይቶኻ ብትብዓት ተዛረብ። ዝኾነ ሰብ ክኹሪ ይኽእል፣ ዘይክወሓጠሉ ይኽእል፣ ሓሳብካ ክኹርኩሖ ይኽእል፣ ንዕኡ ይምልከት። ሳልሳይ፣ ተቐባልነት ናይ ምስኣን ፍርሒ። ኦይ፣ እሶምስ ንዓይ ሰብ ቆጺሮም ሓሳበይ ክሰምዕዎ? እንታይ እሞ ትርጉም ኣለዎ ኮይኑ እዩ ናተይ ሓሳብ? ንብል ወይ ድማ ሰባት ክንደየናይ ከይሰምዑኒ ብምባል ንሓስብ። ልክዕ ከምታ እርሳስ ገዚእካያ ድምድምቲ ነይራ ጸሪብካ ትጽሕፈላ፣ ኣንደበትካ ድማ ክትጸርቦ ክተለማምዶ ትኽእል ኢኻ። ብኸመይ? ብልምምድ፣ ብምድግጋም። ኣፍካ ኣንደበትካ ንምዝራብ ክትፈቕደሉ ከለኻ፣ ዕድል ክትህቦ ከለኻ፣ ኣንደበትካ እናተገርሐ፣ ልሳንካ እናተፈትሐ፣ ኣእምሮኻ ድማ ሓሳብ ናይ ምምንጫው ዓቕሙ እናወሰኸ እዩ ዝኸይድ። እምበኣርከስ እዞም ፍርሕታት እዚኦም ሰብኣዊ ባህሪ እዮም፣ ኖርማል ባህርታት እዮም። ግናኸ ንዓና ክቋጻጸሩና ከነፍቅድ የብልናን። ይኽእል እየ እንተኢልካ ልክዕ ኢኻ፣ ኣይክእልን እንተኢልካ እውን ልክዕ ኢኻ ኢሉ። ዘረባ ኣይክእልን እንተኢልካ ኣይትኽእልን፣ ብእውነት እየ ዝብለካ። ግን ሰምዑኒ እዮም። ኣነ ዘረባ ክእል እየ፣ ዋላ ኩሉ ሰብ ይስምዓኒ፣ ንዘረባይ ዝቕበልዎ ኣለዉ፣ ዘይቕበልዎ ሰባት ከኣ ኣለዉ ኢልካ ነቲ ኣእምሮኻ ክትከፍቶ ከለኻ፣ በእውነት ሰባት ክሰምዑኻ፣ ከድምጹኻ ክጅምሩ እዮም። ሓንቲ ዛንታ ከዕልለኩም። ሓደ እዋን ሓደ ዓይነ ስዉር ሰብኣይ ኣብ ጫፍ ናይ ጽርግያ ኮፍ ኢሉ ይልምን ነበረ። ኣብ ቅድሚኡ ድማ ኣብ ሓንቲ ካርቶን እንታይ ኢሉ ጽሒፉ? "ኣነ ዓይነ ስዉር እየ እሞ በጃኹም እባ ሓግዙኒ" ዝብል ጽሑፍ ጽሒፉስ ኮፍ ኢሉ ይርኢ ነይረ። ሕጂ እቶም ሰባት ብዙሕ ኣይግደስሉን እዮም ነይሮም፣ ስቕ ኢሎም እዮም ዝኸዱ ነይሮም። ሓደ መዓልቲ ግን ሓደ ክእለት ዘረባ ዘለዎ ሰብ ብኡ ክሓልፍ ይሪኣ እሞ፣ እቲ ሰብኣይ ከዓ ተረኣዮ ኣደንጊጽዎ። ናይ ብሓቂ ዓይነ ስዉር እዩ። ኮፍ ኢሉ ክዳኑ ገለ መሊኡን ረሲሑ ገለ ማራ ክስታይ ኮይኑ ይሪኦ ማለት እዩ። ሕጂ የደንግጾ እሞ እታ ካርቶን ተረኣያ ከዓስ ዘይትስሕብ፣ በቃ ወላ ኣንቢብካስ ዘይትስሕበካ ኖርማል ኮይና ትስማዓካ ኮይና ተሰሚዓቶ። ሽዑ እንታይ ገይሩ? ነታ ካርቶን ግልብጥ ኣቢሉ ሓድሽ ጽሕፈት ጽሒፉ ሓሊፉ ማለት እዩ። ብድሕሪኡ ድሕሪ ቁሩብ ግዜ ሲ ዝሓለፈ ሰብሲ በቃ ኣብኣስ ግድን ከይተኸበሉስ ዘይሓልፍ በቃ። ሕጂ እቲ ሰብኣይ ገሪምዎ። ድሓር ሽዑ ንሓደ ሰብ ትኹብ ኣቢሉሉ ክሓልፍ በዛ እግሩ ሕዝ ኣቢሉ፣ "እዋ ሓወይ ናተይ እንታይ ኣሎ ድዩ ሓድሽ ነገር? ሰብሲ ይተኽበለይ ኣሎ እሞ ከምዚ ኣጋጢሙኒ ይፈልጥን እዩ" ገለ ብሎ። ሽዑ ንሱ ኸዓ "እንታይ ድዩ ኣብዛ ካርቶን ተጻሒፋ ዘላ እንድያ፣ ንሰብሲ በቃ ትምስጦ፣ ልብኻ ትትንክፈካ" ገለ ብሎ። "ዋ እንታይ ኢላ ተጻሒፋ ዘላ?" እብሎ ኸዓ እቲ ዓይነ ስዉር። እንታይ ትብል ኣላ መስለኩም? "እዛ መዓልቲ እዚኣስ ኣዝያ ጽብቕቲ እያ፣ ኣነ ግን ክሪኣ ኣይክእልን እየ ዘለኹ እያ ትብል ነይራ" ኢልዎ ንብለኩም። ክልቲኤን ጽሑፋት እኮ ሓደ ዓይነት መልእኽቲ እያ ነይራ። ንሳ ኸዓ ሓግዙኒ እያ ነይራ። ግን ከ እታ ካልኣይቲ ኣብ ልቢ ሰባት እትኣቱ፣ ልቢ ሰባት እትትንክፍ መንገዲ ስለ ዝተጻሕፈት ውጽኢታ ዓቢ ኮይኑ እዩ። እምበኣርከስ ብዛዕባ እዚ ክእለት እዚ ኢና ንዛረብ ዘለና። ሕጂ እምበኣር ከመይ ጌርና ነዚ ክእለት እዚ ከም ነማዕብሎ ክንርኢ ኢና። ባዕልኻ ዘተሓትካዮ ናትካ ዘረባ፣ ዘረባኻ ክትሸይጥ ብኻልኦት ተቐባልነት ክረክብ ኣይኽእልን እዩ። ኦረዲ ባዕልኻ ንዒቕካዮ ስለ ዘለኻ ማለት እዩ። ባዕልኻ ዝነዓቕካዮ ንብረት ብኻልኦት ክብረት ክረክብ ስለ ዘይክእል። ስለዚ ኣነ ሳክት እየ፣ ኣነ ደኣ ዋጋ ዘይብለይ እንዳበልካ ዓርስኻ ኣይትንዓቕ፣ ዓርስኻ ትሒትካ ኣይትርአ። ቀዳማይ፣ ኣሉታዊ ነብሰ ዝርርብ ኣወግድ። በቃ ነብስኻስ ኔጌቲቭ ሰልፍ ቶክ ኣይትግበር። ኣብ ውሽጥኻ ኣነ ደኣ ክዛረብ ዘይክእል፣ ኣነ ደኣ ከምዚ እንዴ፣ ኣነ ደኣ ከምዚ እንዴ ዝብል ድምፂ ምስ ዝመፀካ እንታይ ኢልካ ትምልሰሉ መሲልካ? እስከ ሰክት ኣይትሕመኒ፣ ኣነ ሕጂ ይለማመድ ኣለኹ፣ እናሓደርኩ ድማ ክመሓየሽ እየ ብዝብል ኣወንታዊ ዘረባ ተካእዮ። ኣይኮነን ዶ ንስኻ ክቡር ብኣምሳል ፈጣሪ ዝተሰራሕኻ ወዲ ሰብ፣ እታ ኣብ ገዛኻ ዘላ ዝተበላሸወት ናይ ግድግዳ ሰዓት እኳስ ኣብ ውሽጢ 24 ሰዓት ክልተ ግዜ ትኽክል ትኸውን እያ። ብኸመይ እንተልካኒ፣ ኣብታ ጠጠው ዝበለትላ መስመር እቲ ግዜ ክበጽሕ ከሎ ትኽክል ኮይና ትረኣየካ ማለት እዩ። ስለዚ ኣነ ሳክት እየ፣ ኣነ ኩሉ ግዜ ጌጋ እየ፣ ኣነ ስሕተት እየ፣ ካባይ ጽቡቕ ነገር ክወጽእ ኣይኽእልን ዝብል ቀታሊ ኣተሓሳስባ ሴርካ፣ ኣብ ውሽጥኻ ብሉጻት ሓሳባት ከም ዘለዉ ኣሚንካ ከመይ ጌርካ ክተውጽኦምን ክተማዕብሎምን ከም ዘለካ ክንርኢ ኢና ቀጺልና። ካልኣይ ነገር ከኣ፣ ምስ ሓደ ህጻን እትዘራረበሉ ኣገባብን ምስ ዓቢ ሰብ እትዘራረበሉ መንገድን ሓደ ክኸውን የብሉን። ንመን ትዛረብ ከም ዘለኻስ ኣለሊ። ቃላትካ፣ ቃናኻ፣ ድምጽኻ፣ ትሕዝቶኻን ዘረባኻን ምስቲ ሰማዒኻ ወይ ከኣ ኦድየንስ ናትካ ኣሳንዮ። እዚ እዩ እምበኣር እቲ ዝለዓለ ጥበብ ኣዘራርባ። ናምበር 7፣ adjust your audience። ኣብ ዓድና መቸም ዋይ ኩስቶ እኮ ክጥዕም፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ቀሺ ቀሺ፣ ምስ ሸኽ ሸኽ፣ በቃ ክበሃል ከምኡ ሰሚዕኩም ትኾኑ ኢኹም። ለባም ዝበሃል ሰብ ኩሉ ግዜ እንታይ ምስ ዓቢ ዓቢ፣ ምስ ንእሽተይ ንእሽተይ ዝኾን ማለት እዩ። ሓደ ሓደ ግዜ ያ ገለ ሰባት ጠቕላላ ምስ ኩሉ ዋን ወይ ይኸዱ፣ በቃ ዋን ወይ ምስ ኩሉ፣ በቃ ምስ ዓቢ ምስ ንእሽተይ ምስ ገለ ኩሉ በቃ ስትሪክት ዋን ወይ ይኾኑ። እዚ ግን ኣይሰርሕን ማለት ኩሉ ግዜ እቲ ናትካ ፐርሶናሊቲ ክትቅይሮ ክትክእል ኣለካ። ኣብ ገለ ሕብረተሰባት ንቡር፣ ኣብ ካልእ ነውሪ እዩ። ምስ ንኣሽቱ ትዛረቦ ምስ ዓበይቲ ትዛረቦን ኢኻ። ናይ ደቂ ኣንስትዮ ዕላልን ደቂ ኣንስትዮ ትነግረንን ንደቂ ተባዕትዮ ትነግሮም በበይኑ እዩ። ኣብ ገጠር ንዝዓበዩን ኣብ ከተማ ንዝዓበየ ሰብን ትዛረቦ በበይኑ እዩ። ንዝተማሃረ ዘይተማሃረ ትዛረቦ በበይኑ እዩ። ንዝልምነካ ዘሎን ንክህበካ ዝደልየን ትዛረቦ በበይኑ እዩ። ነስራሒኻን ንጎረቤትካን ትዛረቦም በበይኑ እዩ። ኩሉ ግዜ ናይቶም ትዛረቦም ዘለኻ ሰባት ኩነታት ኣቐዲምካ ምጽናዕን ምፍላጥን ሓፈሻዊ ኩነታቶም ኣገዳሲ እዩ። ካልኣይቲ ድማ ኣድማስ ፍልጠትካ ኣስፍሓዮ። ትብዓት ካብ ፍልጠት እዩ ዝመጽእ። እንድሕር ብዙሕ ፍልጠት ዘይብልካ ኮይኑ፣ እንድሕር ሓሳባት ክተመንጩ ዘይትኽእል እንድሕር ኮይንካ፣ ኩሉ ግዜ ሕጽረት ቃላት ኣለውኻ፣ ሕጽረት ፍልጠት ኣለካ። ኩሉ ግዜ እንታይ ክትኮን ኢኻ መሲልኩም? ወይ ሓፋር፣ ወይ ዘይዛረብ፣ ወይ ድማ በቃ እናፈለጠ ከሎ፣ ወይ ድማ ብሰንኪ ዋሕዲ ቃላት ሓራቅ ክትከውን ኢኻ ማለት። ምንባብ ልመድ። ብዙሕ ብዘንበብካን ንቕሓትካ ብዘዕበኻን ቁጽሪ እትዛረበሉ ርእሰ ጉዳይ ኣይሰኣነካን እዩ። በቃ ርእሰ ምትእምማንካ ድማ በዚ ይውስኽ። ሓንቲ ጠሓኒትስ ዘእተኻላ እኽሊ እኮ እያ ጥሒና ትበካ። መቸም ዘእተኻላ እኽልስ ጥሒና ክትበካ ኣይትኽእልን እያ ጠሓኒት። ካበይ ኣምጺኣ? ኣእምሮና እውን እቲ ናብ ኣእምሮኻ ዘእተኻዮ ፍልጠት ጥሒኑ እዩ ዝበካ። እቲ ኣእምሮኻ ዘሎ እኮ እዩ ኣብ ዘረባኻ ዝንጸባረቕ። ስለዚ ናብ ኣእምሮኻ ዝኣተወ ነገር ተዘይሃልዩስ ብኣፍካ ትዛረቦ ነገር ኣይህሉን ማለት እዩ። ስለዚ ኣድማስ ፍልጠትካ ኣስፍሓዮ፣ ደረጃ ንቕሓትካ ኣዕብዮ። ሳልሳይ፣ ቁጠባዊ ዓቕሚ ምዕባይ። ምናልባት ክገርመኩም ይኽእል እዩ፣ ግና ከ ቁጠባዊ ዓቕምኻ ምርግጋእ ንኣተሓሳስባኻ ርእሰ ተኣማንነት ይህቦ እዩ። ናይ ቁጠባኻ ዓቕሚ ክዓቢ እንከሎ ኣብ ማሕበራዊ ዝምድናታት ዘለካ ስምዒት እውን ይቕየር እዩ። ራብዓይ፣ ክትርዳእ ኢልካ ስማዕ። You know what ማእከለ፣ ሓሳብካ ጽቡቕ እዩ። ሓሳብካ የኽብር እየ። ኣነ ግን ኣይሰማማዓሉን እየ። ናይ ብሓቂ ግን ሓሳብካ ኣይሰማማዓሉን እየ፣ ኣነ ግን የኽብር እየ እንድሕር ኢልኩምኒ እንታይ ጸገም ኣለዎ? እዚ ይከውን እዩ። መን ኢልካ እስኻ? ከመይ ጌርካ ትኽብለኒ ከምዚ ክትብል ከለኻ ግን ነገራት እናተፋሓፍሑ ባም ክትብል ኢኻ። ቅድሚ ሰብካ ከይትኣርግ ከይትሓርቕ ንጠንቀቕ ማለት እዩ። እቲ ዝዓበየ ዝበዛሕና ጌጋ ንገብሮ ንኽንምልስ፣ ንኽንስዕር፣ በቃ ንኽንታረኽ ገለ ኢልና ኢና ንሰምዕ። ግና ኸ እቲ ሓቀኛ ምርዳእሲ ዝግ ኢልና ነቲ ዝዛረብ ዘሎ ሰብ ብልብና፣ ብሓንጎልና ጥራሕ ዘይኮነስ ብልብና ክንሰምዖ ጽን ምስ ንብል እዩ። ጽን ኢልካ ምስማዕ፣ ጽን ኢልካ ምስማዕ። ሕጂ ብኣዘራርብኦም ተድንቖም ሰባት ኩሉ ግዜ ማለት እዩ ተኸታተሉ። እዚኦም ዓበይቲ ሰባት ክኾኑ ይኽእሉ እዮም፣ ዩቱበራት ክኾኑ ይኽእሉ እዮም፣ ካልኦት ጸለውቲ ሰባት እውን ክኾኑ ይኽእሉ እዮም። ግን ከመይ ከም ዝዛረቡ ኣድቂቕካ ረኣዮም፣ ኣድቂቕካ ረኣዮም፣ ተዓዘብ። ሓደ ሓደ ቃላት የስምሩሉ እዮም፣ ኣንደርላይን ይገብሩሉ እዮም። ገለ ቃላት ሸፈፍ ኢሎም ሓልፉ። ነየኖት ቃላት እዮም ዘስምሩሉ? ናይ ኣዘራርባ ጥበቦም ብኸመይ እዩ ዝምስጠካ? ገሊኦም ሰበኽቲ ኣለዉ፣ ናይ ብሓቂ መሰጥቲ። ገሊኦም መምሃራን ኣለዉ፣ ገሊኦም ፖለቲከኛታት ኣለዉ፣ ገሊኦም ዩቱበርስ ክህሉ ይኽእሉ እዮም። ስለዚ ኣብ ኣዘራርብኦም ደስ ዝብሉኻ ሰባት እንተ ኣልዮም ንዕኦም ብዙሕ ግዜ ተዓዘቦ። ዘረብኡ ጥራሕ ዘይኮነስ እቲ ናቱ ዘሎ ገጹ እንታይ ይብል ኣሎ፣ የዒንቱ፣ የእዳዉ እንታይ እዩ ክብለና፣ እንታይ እዩ ክብለና ዝሓስብ ዘሎ ብልቡ። እቲ ዘረብኡ ቃላቱ ጥራሕ ዘይኮነስ እንኮላይ ኩሉ እቲ ናይ ነብሱ ነገራት ምርዳእ ማለት እዩ። ብድሕሪኡ ዘላ እንታይ ኣላትና? ቦዲ ላንጉጅ ወይ ከዓ ናይ ኣካል ምንቅስቃስ። ሕጂ እዚኣ ስምዕዋ። ምሽ ኣለኩም ከምዚ፣ ኣንታ እንታይ ዝበሃል እዚ ከምዚ፣ ምሽ ሓደ ግዜ ሲ ከምዚ ጌርና ነርና ከምዚ፣ መቸም ከምዚ ኢሉ ዝዕልለኩም ሰብ ኣንታ ዝወዲ ኣይውድእን ኢልኩም ሕርር ኢኹም ትብሉ፣ ርድኣኒ እዩ። ፕሮናውንሴሽን ክትፈልጥን ናይ ኣዘራርባኻ ፍጥነት ወይ ከዓ ፔስ ከዓ ክትሕሉን ክትለማመድ ገብረካ። ገሊኡ ሰብ ብርብርብርብር ገለ ኢሉ ይዛረብ። ገሊኡ ሰብ ከዓ፣ ብድሕሪኡ ድማ ኸይድ ነይረሲ፣ ከምዚ ስብርብር ዝበለ። ዘረባና ምስ ምንቅስቃስ ኣካልና ይሳነ። ክንዛረብ እንከለናስ የዒንቲ ሰባት እናጠመትና፣ ፍሽኽ ኣብ ዝበሃሉ ፍሽኽ እናበልና፣ ኣእዳውና እናንቀሳቐስና ገለ እንተተዛሪብና ዝያዳ መሳጥነት እዩ ዘለና። ኢልካ ክትዛረብ ከለኻስ ብዙሕ ሰብ ሕጂ ዝዛረብ ይኹን ወ በቃ ሰብ ከምዚ ኮይኑ ነይሩ፣ ከምዚ ከምዚ ኢሉ ዝዛረብ ዘሎ። ገሊኡ ሰብ ከዓ ላዕሊ ላዕሊ እንዳረኣየ ዝዛረብ ሰብ ኣሎ። ክትዛረብ ከለኻ ቦዲ ላንጉጅ ናትካ ከመይ እዩ? ኣእዳውካ ዝዛረብ እዩ፣ ዓይንኻ ዝዛረብ እዩ፣ ካልእ ስንኻ ዝዛረብ እዩ። ብዙሕ ነገር እዩ ትዛረብ ማለት እዩ። ብቃላት ጥራሕ ኣይኮንካን ትዛረብ። ምናልባት ብቃላት ትዛረብ ከማን ውሑድ እዩ። ስለዚ ናይ ቋንቋ፣ ናይ ኣካል ቋንቋ ወይ ከዓ እቲ ቦዲ ላንጉጅ ዝበሃል ናይ ዓይኒ ምጥምማት፣ ኣይ ኮንታክት፣ ናይ ካልእ፣ ናይ ፍሽኽታኻ፣ ኣብ ሓደ ሓደ ግዜ ሲሪየስ ትኾነሉ ወይ ከዓ ዕትብ ኢልካ ትዛረበሉ፣ ነዚ ከተስተውዕሎ፣ ኣከዳድናኻ፣ ኩሉ ነገር ከተስተውዕለሉ ክትክእል ኣለካ። ኣብ መወዳእታ ድማ ለዋህ ኩን። ሕያዋይ ምዃን ንዘረባኻ ከምዚ ጨው ምንስናስ ማለት እዩ። ተሪርን በሊሕን ዘረባ ንሰብ የሕርቕ እዩ። ለዋህ ኣዘራርባ እንድሕር ጌርካ ኸኣ ልቢ ሰብ ትኸፍት ማለት እዩ። እምበኣር ከሳብ መወዳእታ ክእለት ኣዘራርባ መዓልታዊ ዝህነጽ ጭዋዳ እዩ። ሎሚ ጌጋ ትሰርሕ ትኸውን፣ ጽባሕ ግን ካብቲ ጌጋኻ ክትመሃር ኢኻ። ጽን ኢልካ ስማዕ፣ ኣድማስ ፍልጠትካ ኣስፍሓዮ። ልዕሊ ኩሉ ድማ ብቕንዕናን ብልኡምነትን ተዛረብ። ዘረባኻ ምቁር፣ መልእኽትኻ ድማ ንጹር ይኹን። ምስ ክእለት ዘረባ ተነጻጺሩ ዝኸይድ ድማ ነብሰ ምትእምማንና ምዕባይ እዩ። ብዛዕባ እዚ ክንፈልጥ እንድሕር ደሊና፣ ነዛ ኣብ ላዕሊ ዘላ ቪድዮ ንስማዓያ እሞኒ ክትሕግዘና እያ። እምበኣርከስ፣ ካብዞም ዝጠቐስካዮም ነጥብታት ንዓኻ እቲ ዝኸበደካ ነገር ኣየናይ እዩ? ኣብ ኮመንት ጸሓፈለይ። የቐንየለይ።